ሰላም ክቡራት ተኸታተልቲ መሶብና፣ ከመይ ቀኒኹም? ኣብ ዝሓለፈ ክፋል ልቢ ኣፍቃሪትና ኣብ ምውናን ክሕግዙና ዝኽእሉ ነጥብታት ኣብ ትሕቲ ዝብል ኣርእስቲ ዝቐረቡ ክፋላት ርኢና ነይርና። ኣብቲ ዝቐረበ ዛዕባ ብዝሃብኩሞ ርእይቶን ሓሳባትን እናኣመስገንኩ፣ ንሎሚ ከም መቐጸልታ ናይቲ ዝሓለፈ ክፋል ሒዘልኩም ቀሪበ ኣለኹ። ብጽሞና ብምክታልኩም ኣቐዲመ እናኣመስገንኩ፣ ምሳኹም ዘለኹ ፍረዝጊ ተስፍኦም እየ። ሰናይ ምክትታል። ኣስተብሂልኩም ዶ ትፈልጡ? ንዝኾነ ህጻን ብመንገዲ ምሕቋፍን ምስዓምን ኣቢልና ኢና ፍቕርና እንገልጸሉ። ኣብ ሕቕፎና ድማ ብውሕስነት ይስሕቕን ይጻወትን። ኣብ መብዛሕትኡ ባህሊ ህዝቢ ዓለም እውን ንሓድሕዶም ፍቕሮም ብመንገዲ ኣካላዊ ምትንኻፍ እዮም ዝገልጹ። ብምሕቋፍ ክኸውን ይኽእል፣ ብምስዓም። ብሓፈሻ ንሓደ ሰብ ሓቒፍካ ክትስዕሞ እንከለኻ፣ ብተዘዋዋሪ መንገዲ ንስኻ ኣገዳሲ ሰብ ኢኻ ትብሎ ኣለኻ ማለት እዩ። ብተወሳኺ ምትሕቑቓፍ ኣድማሳዊ መድሃኒት እዩ ክበሃል እውን ሰሚዐ ኣለኹ። ክቡር ሰማዒ፣ ኣካላዊ ምትንኻፍ እቲ ቀንዲ መሳርሒ ንሓያል ፍቕራዊ ዝምድና ምዃኑ ተገንዚብካ፣ ንኣፍቃሪትካ ኩሉ ግዜ ሕቖፋን ስዓማን። እንድሕር ምስ ኣፍቃሪትካ ቀጻላይ ኣካላዊ ምትንኻፍ ዘይትገብር እንተ ደኣ ኾይንካ፣ ነዚ ተግባር እዚ ንሳ ብኻልእ ሸነኽ ክትትርጉሞ ትኽእል እያ። ኣብ ልዕለይ ተገዳስነትን ፍቕርን የብሉን፣ ብዙሕ ኣይምስጦን እየ፣ ኮታስ ኣብ ዘይተደልየ ኣሉታውያን ሓሳባት ክትኣቱ ትኽእል እያ። በዚ ዝሰዓበ ኣብ ፍቕርኹም ውሕስነት ኣይስምዓን። ንሳ ኣብ ዝምድናኹም ጽቡቕ እንተዘይተሰሚዕዋ ኸኣ፣ ምሳኻ ኣብ ገርጨውጨውን ብዝጠቅምን ዘይጠቅምን ቆይቂ ክትገብር ክትቅሰብ ትኽእል እያ። በዚ ዝሰዓበ ኸኣ ፍቕርን ኣኽብሮትን ክትልግሰልካ ከሸግራ እዩ። ስለዚ እዚ ደቂቕ ነገር እዩ ኢልካ ሸለል ከይበልካ ንኣፍቃሪትካ ወትሩ ሕቖፋን ኣገዳሲት ምዃና ንገራን። ንስኻ ምስ ኣፍቃሪትካ ኣብ ናይ ቤተሰብ ይኹን መሓዙት ምትእኽኻብ ኣብ እትገብርሉ እዋን፣ ኣፍቃሪትካ ኣብ ዕላላ ዘለዋ ሓሳባትን ርእይቶታትን ክትዛረብን ክትካታዕን እንከላ፣ ንስኻ ብዝተኻእለካ መጠን ጸግዒ ናታ ክትሕዝ ፈትን። ምናልባት ንስኻ ነቲ ትዛረበሉ ዘላ ሓሳብ ዘይትኣምነሉ እንተ ደኣ ኾይንካ፣ ምስ ኣፍቃሪትካ ብሕት ኣብ ዝበልኩምሉ እዋን፣ ነቲ ቅኑዕ ዝበልካዮ ነገር ቀስ ኢልካ ረድኣያ ደኣ እምበር፣ ኣብ ቅድሚ ሰባት ኣይትግንሓያ፣ ኣይትገስጻን። እዚ ብምግባርካ፣ ኣብ ልዕሊኣ ሓልዮትን ኣኽብሮትን ከም ዘለካ፣ ኣብ ትሕቲ ዝኾነ ይኹን ኩነታት ንስኻ ጸግዓን ወገናን ከም ዝኾንካ ስለ ዝርድኣ፣ ምሳኻ ምህላዋ ወትሩ ውሕስነት ክስምዓ እዩ። ወላ ንሳ ቅኑዕ ኩን ኣብ ቅድሚ ሰባት እንተ ደኣ ኣሪምካያን ገሲጽካያን፣ ብቕኑዕ ዓይኒ ዘይክትጥምቶ ትኽእል እያ። በዚ ዝሰዓበ ድማ ከም እትንዕቃን ዋጋ ከም ዘይትህባን ጌራ ክትሓስቦ ስለ ትኽእል፣ ኣብዚ ጉዳይ እዚ ቁሩብ ምስትብሃል ከድልየካ እዩ። ብቐንዱ እንተ ደኣ ኣስተብሂልና እውን፣ ዝኾነ ሰብ ንጉድለታቱ ኣብ ክንዲ ኣብ ቅድሚ ሰባት ብሕት ኢልካ ክትነግሮ እንከለኻ እዩ ብኣወንታዊ መንገዲ ዝጥምቶ። ስለዚ ምስ ኣፍቃሪትካ ብኸመይ መንገዲ ክትበሃሃል ከም ዘለካ ፈሊጥካ፣ እቲ ቅኑዕ መንገዲ ምብህሃል ምረጽ። ሓደ ሓደ ግዜ ንዝምድናኹም ዘየሰማምዕ ነጥቢ ከጋጥሞ ባህርያዊ እዩ። ምኽንያቱ ፍጹም ጉድለት ዘይብሉ ዝምድና ስለ ዘየለ። እንተኾነ ግን እቲ ዘየሰማምዓኩም ነጥቢ ንዝምድናኹም ናብ ናይ ምብታኽ ደረጃ ዘብጽሖ ክኸውን የብሉን። እንታይ ደኣ ዘይምርድዳእ ከም ዘጋጥመኩም ፈሊጥኩም ክልቴኹም ነቲ ኣጋጢሙ ዘሎ ነገር ከመይ ትፈትሕዎ ክትሓስቡ ይግባእ። ቀዳምነት እቲ ንኽልቴኹም ዘየሰማምዓኩም ዘሎ ነጥቢ ጓል መንገዲ ገዲፍኩም ፈሊኹም ምውጻእ እዩ። ብድሕሪኡ እቲ ዘየረዳድኣኩም ዘሎ ነጥቢ ብዝግባእ ኣለሊኹሞ ስለ ዘለኹም ከመይ ጌርኩም መፍትሒ ትረኽብሉ ተዛተዩ። ምኽንያቱ ምክብባር ዘለዎ ዘተ ዘይፈትሖ ሽግር ስለ ዘየለ። ኣብዚ ንሽግርኩም ክትፈትሕሉ ተበጊስኩምሉ ዘለኹም ጉዳይ ግን ክልቴኹም ብምክብባርን ብግሉጽነትን ሓሳባትኩም እናኣፍሰስኩም ተረዳድኡ ደኣ እምበር መን ሰዓረን ኣእመነን ዘለዎ ህልኽ ክኸውን ኣይግባእን። ከምኡ እንተኾይኑ ክልቴኹም ከሲርኩም ኣለኹም ማለት እዩ። እንታይ ደኣ ልክዕ ከም ናይ ሓንቲ ጋንታ ኣብ ጸወታ ንዘጋጥማ መሰናኽላት ብናይ ሓባር ጻዕሪ ሰጊሮም ዓወት ዘመዝግቡ፣ ንስኹም ከኣ ብምምልላእ ንዘለኩም ሽግራት ክትፈትሑ ብዙሕ ጸገም ኣይኮነን። ኣብዚ ጉዳይ እዚ እቲ ቀንዲ ዘድልየኩም ነገር ሽግርኩም ብምልላይ ብኸመይ ፍታሕ ክንረኽበሉ ንኽእል ኢልካ ምሕሳብ ጥራይ እዩ።